ዊልያምን ቶቫርድን ዝፋተዉ ኣዕሩኽ እዮም። ክልቲኦም ብሓንሳብ ተሃልዮም ኣዝዮም ስለ ዝሰማምዑ፣ ሰብ ይኹን ኣራዊት ብቐሊሉ ከጥቅዖም ኣይክእልን እዩ። እንተኾነ ግን ሓደ መዓልቲ ከም ኣመሎም ሓደ ኣዝዩ ክቡር ነገር ንኽረኽቡ ንበረኻ ብሓንሳብ ምስ ወጹ፣ ሰራዊት ናይ ካልእ ሃገር ንኽቐትልዎም የጓይዎም። ካብኦም ብኽንደይ ሓይሊ ኣምሊጦም ምስ ተሓብኡ እውን፣ እቲ ከባቢ ስለ ዘይፈልጥዎ ኣዝዮም ጨካናት ኣራዊት ዝርከብሉ ኮይኑ ጸኒሑ፣ ብኣራዊት ድማ ክጥቅዑ ይጅምሩ። መሊሶም ካብቶም ጸላእቶም ዘይደቂ ሃገሮምን ካብቶም ኣራዊትን ከምልጡ ኢሎም ምስ ተጓዕዙ እውን፣ ብቕድሚኦም ሰራዊት ቻይና ስለ ዝጸንሑ፣ ኣብ መንጎ እዚ ኩሉ ሽግራት ተቐርቂሮም፣ ክልቲኦም ኣዕሩኽ ተጠማሚቶም ሓደ ውሳነ ይውስኑ። ንሎሚ ንሪኣ ፊልም ዘ ግሬት ዎል ዘርእስታ ብ2016 ዝተዘርግሐት ናይ ፋንታሲ ትሕዝቶ ዘለዋ ፊልም እያ። ቅድሚ ነዊሕ ዓመታት ዘ ግሬት ዎል ናይ ቻይና ዶብ ኣብ ዝነበረሉ እዩ። ኣብ ከባቢ እቲ ዶባት ፈረስ ዝሓዙ ጋንታ ብጸላእቶም ሞጎላውያን ክጉየዩ ከለዉ ንርኢ። እቶም ዝሃድሙ ዝነበሩ መራሒኦም ዊልያም፣ እቶም ምሳና ዘለዉ ፈረስ ፈንውዎም፣ ንዖም ደልዮም ንዓና ክገድፉና እዮም እብሎም እሞ፣ ኣብ ሓደ ቀራና መገዲ ነቶም ሰብ ዘይብሎም ኣፍራስ ብኻልእ መገዲ፣ ንሳቶም ድማ ብኻልእ መገዲ ይኸዱ። እቶም ዘጓይዎም ዘለዉ ጸላእቶም ድማ ንዖም ገዲፎም ደድሕሪ እቶም ኣፍራስ ይኸዱ። ሽዑ ብኸምዚ መልክዕ ካብቶም ጸላእቶም ይድሕኑ እሞ፣ ንምሸቱ ኣዝዮም ተዳኺሞም ስለ ዝነበሩ ኮፍ ኢሎም እንዳዕረፉ ከለዉ፣ ሚስጢራዊ ጸሊም ፓውደር ንኽረኽቡ ዝመጹ ሰባት ምዃኖም ክዘራረቡ ከለዉ ንሰምዕ። እዚ ዝገብርዎ ዘለዉ ጉዕዞ ሓደገኛ ስለ ዝነበረ፣ ኣብ መገዲ ከለዉ ብዙሕ ንብረቶም ይዝረፉ እዮም ዘለዉ። ካብኡ ዝኸፍአ ግን ኣብዚ ዘይፈልጥዎ በረኻ ኣዝዮም ጨካናት ኣራዊት ነበሩ። ንሳቶም ግን ስለ ዘይፈልጡ ኣብ ጸልማት ኮፍ ኢሎም ከለዉ፣ ሓደ ኣዝዩ ንጡፍ ኣራዊት መጺኡ ንኹሎም በብሓደ ክበልዖም ይጅምር። ዊልያም ከባቢኡ ዘወር ኢሉ ምስ ረኣየ፣ ኩሎም ሞይቶም ሓደ ኣብ ጎኑ ዝተረፈ ቶቫር ዓርኩ ጥራይ ምዃኑ የስተውዕል። ክልቲኦም ግን ኣብ ተጠንቀቕ ኮይኖም እቲ ኣራዊት ከጥቅዖም ክሳብ ዝመጽእ ክጽበዩ ይጅምሩ እሞ፣ ሃንደበት ምስ መጸ ተዳልዮም ስለ ዝጸንሑ ዊልያም ይቐትሎ። እንተኾነ ግን እቲ ከባቢ ዘየተኣማምን ስለ ዝኾነ ተቐላጢፎም ክርሕቁ ከም ዘለዎም ተረዳዲኦም ጉዕዞኦም ይቕጽሉ። ሕጂ እውን እንተኾነ ግን ምስ ወግሐ እቶም ጸላእቶም ሞንጎላውያን ደድሕሪኦም ክጎይዎም ይጅምሩ እሞ በፍራሶም ይሃድሙ። ካብኣቶም እንዳሃደሙ ግን ናብቲ ናይ ቻይና ዓቢ መንደቕ ወይ ድማ ግሬት ዎል ዝበሃል ናብኡ ይበጽሑ እሞ፣ በቶም ኣብቲ መንደቕ ዝጸንሑ ቻይናውያን ማንቲግ ተሰይድሎም ኢዶም ንኽህቡ ይሕተቱ። ኣብዚ ግዜ እዚ በዓል ዊልያም ብኽልተ ጸላእቲ እዮም ተኸቢቦም። በቲ ሓደ ከጓይዎም ዝጸንሑ፣ በዚ ድማ ቻይናውያን። እንተኾነ ግን ናብቶም ቻይናውያን ተስፋ ገይሮም ኢዶም ይህቡ። ተስፋ ዝገበርሉ ነገር ክኣስሩና እዮም እምበር ምቕታልስ ክንደየናይ ኢሎም ስለ ዝሓሰቡ እዮም። ምስ ተኣስሩ ግን እቶም ቻይናውያን ብሓደ ነገር ተገሪሞም እዮም ዘለዉ። ትማሊ ምሸት በዓል ዊልያም ምስቲ ኣራዊት ክበኣሱ ከለዉ ካብ ክፍሊ ኣካላት ናይቲ ኣራዊት ቆሪጾም ኣምጺኦም ስለ ዝነበሩ፣ ከምዚ ዓይነት እንስሳ ኣበይ እዩ ረኺብኩም ኢሎም እቶም ቻይናውያን ይሓትዎም። ዊልያም ቀጺሉ ከጥቅዐና መጺኡ እቲ ኣራዊት፣ ኣነ ድማ ቀቲለዮ ኢሉ ይነግሮም እሞ፣ እቶም ቻይናውያን ግን ስለ ዘይኣመንዎ የባጭውሉ። በንጻሩ ግን ሓደ ካብቶም ቻይናውያን ዋንግ ዝተባህለ መራሒኦም ግን ናይ ክልቲኦም ኩነታትን ኣብ ሴፎም ተጸይቑ ዘሎ ደም እንዳረኣየ ምናልባት ባዕሎም ቀቲሎሞ ክኾኑ ይኽእሉ እዮም ኢሉ ይሓስብ። ብዛዕባ ክልቲኦም ተረዳዲኦም ውሳኔ ቅድሚ ምሃቦም ግን ሓደ ወተሃደር መጺኡ ብርሑቕ ጸላእቲ ከም ዝረኣየ ይነግሮም። ሽዑ ናቶም ጉዳይ ንጎኒ ገዲፎም ጸላእቶም ንምክልኻል ኩላቶም ናብቲ ግሬት ዎል ናብቲ መንደቕ ይኸዱ። ጀነራል ሻኦ ንኹላቶም ወተሃደራት ንውግእ ተዳለዉ ኢሉ እንዳኣዘዞም ከሎ፣ ንኽልቲኦም ድማ ናብቲ መንደቕ ሒዞሞም ይመጹ እሞ፣ ነቶም ብዝተፈላለየ ሕብርን ዕጥቅን ዘግየጹ ቻይናውያን እንዳረኣዩ፣ ክልቲኦም እዞም ቻይናውያን ዝገብርዎ ክዳንን ሕብሩን ዝተፈላለየ እዩ። እንተኾነ ግን ኩሎም ብሓባር ሓቢሮም እዮም ዝሰርሑ ኢሎም ኣዝዮም ክግረሙ ከለዉ ንሰምዖም። ናይቶም ሰራዊት መልክዕ እንዳረኣየ ዊልያም ኣዝዩ እዩ ተገሪሙ ዘሎ። ብፍላይ ድማ ሰማያዊ ዕጥቂ ዝገበራ ኣዋልድ ጥራይ ዝርከብኦ ጋንታ ጭማራ ሒዘን ንውግእ ክዳለዋ ከለዋ ንርእየን። ኣብዚ ግዜ እዚ እቶም ዝመጹ ዘለዉ ጸላእቲ ሰባት ዘይኮኑ ኣራዊት ምዃኖም ንርኢ እሞ፣ ከምቶም ኣብ ዝሓለፈ ምሸት ንበዓል ዊልያም ክበልዖም ዝሓሰበ ኣራዊት ኮይኖም፣ ሕጂ ግን ብጭፍራ ስለ ዝመጹ ኣዝዮም ብዙሓት ኣራዊት እዮም። መጀመርያ ብሓዊ ገይሮም የጥቅዕዎም፣ ቀጺሎም ድማ ኩላቶም በብወገኖም ማንቲክ እንዳሰደዱ ናብቶም ኣራዊት ማንቲክ ከም ማይ ክዘንቦም ይጅምር። እዚ ኩሉ ነገራት ዋላ ተተገብረ ግን ብዝሒ ስለ ዝነበሮምን ብፍላይ ድማ እቲ ጭማራን እቲ ማንቲክ ክራማን ኣብ ከባቢ ዓይኖም ተዘይሃሪምዎም ቀልጢፎም ስለ ዘይሞቱ ናብቲ መንደቕ ክበጽሑ ክኢሎም እዮም። ሕጂ ተራ ናይተን ሰማያዊ ዝገበራ ኣዋልድ እዩ። ኩላተን ብገመድ ገይረን ንታሕቲ ወሪደን ብጭማራ ክቐትላ ከለዋ፣ ኣወዳት ድማ ብላዕሊ ኮይኖም በቲ ገመድ ይስሕብወን ነበሩ። ኣብዚ ግዜ እዚ ግን ብዙሓት ኣራዊት ዋላ እኳ ተሞቱ፣ ብኡ መጠን እውን ብዙሓት ወተሃደራት ይብልዑ እዮም ዘለዉ። ነዞም ኣራዊት ከም መራሒቶም ሓንቲ ንዖም ትመስል ንግስቲ ኣላ። ንዓኣ ብዝሕልዉ ኣራዊት ተኸቢባ ድማ ኣብቲ ድሕሪት ኮይና በእዛና ምልክት ንኹሎም እንዳሃበት ትመርሖም ነበረት። ስትራጀስቲ ዋንግ እቲ ዓንተወይ ንበዓል ዊልያም ነቲ ኣራዊት ባዕሎም ቀቲሎሞ ክኾኑ ይኽእሉ እዮም ኢሉ ዝሓስብ ዝነበረ መጺኡ መጀመርያ ነታ ንግስቲ ነጥቅዕ ኢሉ ነቲ ጀነራል ይነግሮ። ከምቲ ዝሓሰብዎ ሓዊ ዝሓዘ መድፍዕ ናብታ ንግስቲ ይትኮስ እሞ ብዘይተጸበይዎ መገዲ ግን እቶም ሓለውታ ከቢቦም ኩሉ እቲ መድፍዕ ንዓ ከም ዘይትንክፋ ገይሮም ይከላኸልዎ። ኣብዚ ግዜ እዚ እታ ንግስቲ ኣዝያ ሓሪቓ በእዛና ምልክት ሂባ ንኹሎም እቶም ኣራዊት ስልቶም ንኽቕይሩን ናብቲ መንደቕ ምሕኳር ክጅምሩን ምልክት ትገብረሎም። እቶም ኣራዊት እውን ቀልጢፎም ናብቲ መንደቕ ደይቦም ንኹሎም ቻይናውያን ከጥቅዕዎም ይጅምሩ። ዊልያምን ዓርኩን ግን ኣብኡ ተኣሲሮም ዝፈትሖም ስኢኖም ንሳቶም እውን ከይብልዑ ኣብ ጭንቀት እዮም ነይሮም። እንተኾነ ግን ኣጋጣሚ ኮይኑ ባላርድ ዝተባህለ ናይ ካልእ ሃገር ዜጋ ኣብ ትሕቲ ቻይናውያን ዝሰርሕ ዝነበረ ተቐላጢፉ መጺኡ ንኽልቲኦም ይፈትሖም እሞ ንሳቶም ድማ ተቐላጢፎም ተሲኦም ከም ሰቦም ክዋግኡ ይጅምሩ። ንዕኦም ሓልዎም ተባሂሉ ሓላፍነት ዝተዋህቦ ፔንግ ዝተባህለ መንእሰይ ድማ ኩሎም ኣዕሩኽቱ ክብልዑ ምስ ረኣየ ነቲ ኣራዊት ክቐትሎ ኢሉ ዋላ እኳ ተኸደ ዓቕሚ ሓጺርዎ እቲ ኣራዊት ተመሊሱ ከጥቅዖ ምስ ጀመረ በዚ ጸኒሑ ዘይበልናዮ ዊልያም ነጢሩ መጺኡ ብኹናት ገይሩ ኣፉ ይሸኽለሉ። እቲ ኣራዊት ግን ቀልጢፉ ዝመውት ስለ ዘይነበረ መሊሱ ንዊልያም እንዳደፍአ ክወስዶ ይጅምር እሞ ዓርኩ ግን ተቐላጢፉ ተወሳኺ ጭማራ ይሰደሉ እሞ ካልኣይ ግዜ ሸኺሉ ዊልያም በይኑ ይቐትሎ። ቀጺሎም ክልቲኦም ኣዕሩኽ እንዳተሓጋገዙ ንኻልእ ኣራዊት ከም ብዕራይ ቀይሕ ጨርቂ እንዳረኣዩ ይጽውዕዎ እሞ ክበልዖ ኢሉ ነጢሩ ምስ መጸ ዊልያም ብድሕሪት ጸኒሑ ማንቲግ ክራማ ገይሩ ዓይኑ ሃሪሙ ይቐትሎ። እታ ንግስቲ ቀጺላ ብዙሓት ኣራዊት ከም ዝሞቱ ምስ ረኣየት በእዛና ብምጥቃም ንኹሎም ንኽምለሱ ትሕብሮም እሞ እቶም ኣራዊት ግን ደቂ ሰባት ብዛዕባኦም መታን ከይመራመሩ ናይ ነፍሲ ወከፍ ከምኦም ዝኣመሰሉ ዓሌት ሬስኦም እንዳሰሓቡ ንድሕሪት ይምለሱ። ጀነራል ሻዎ ድሕሪ እቲ ውግእ ናብቶም ክልተ እሱራት ይኸይድ እሞ ንሳቶም ድማ ክተሓባበሩ ከም ዝጸንሑ እንዳረኣዩ ነቲ ሒዞሞ ዝነበሩ ሴፍ ንመሬት ይድርብይዎ። ጀነራል ሻዎ ድማ ኣብ ጎንና ኮይንኩም ስለ ዝሓገዝኩምና ነመስግን ኢሉ ውሳኔኡ ክኣስሮም ዘይኮነ ገዛ ሂቡ ምስኦም ንኽቕመጡ የፍቅደሎም። ሽዑ ክልቲኦም ናብቲ ሓድሽ ዝተዋህቦም ገዛ ምስ ከዱ እቲ ንኽልቲኦም ንኽሕሉ ሓላፍነት ተዋሂብዎ ዝነበረ ፒንግ ዝተባህለ መንእሰይ ኣብ ኣፍ ደገ ሞት ከለኹ ስለ ዘድሓንኩምኒ ኢሉ ንዊልያምን ንዓርኩን የመስግኖም። ሽዑ ንምሸቱ ምስቲ ባላርድ ዝተባህለ ዓንተቦይ ዝፈትሖም ሰብኣይ ይራኸቡ እሞ ባላርድ ብዛዕባ ነብሱ ክነግሮም ከሎ ቅድሚ 25 ዓመታት ኣቢሉ ይኸውን ነዚ ንሶም ዝደልይዎ ዘለዉ ምስጢራዊ ጸሊም ፓውደር ክረክብ ኢሉ እዩ መጺኡ። እንተኾነ ግን እዞም ቻይናውያን ስለ ዝሓዝዎ ናይ እንግሊሽ መምህር ገይሮም ኣብዚ ኮፍ ኣቢሎሞ። ኣብዚ ሕጂ ግዜ ግን እዚ ምስጢራዊ ጸሊም ፓውደር ኣበይ ከም ዘሎ ስለ ዝፈልጥ ሓዊ ኣቃጺሉ እንዳረኣዮም ኣብዚ ከባቢ ውግእ ምስ ተላዕለን ምስ በርትዐን ንሕና ንኸነምልጥ ስለ ዝጥዕም ኣብዚ ዘሎ ፓውደር ንሰለስቴና እኹልን ትርፉን እዩ፣ ሒዝናዮ ከነምልጥ ትሰማምዑ ዲኹም ኢሉ ይሓቶም። ገና ዘረብኦም ከይወድኡ ግን ስትራጀስቲ ዋንግ ኣብቲ ናይ ክልቲኦም ንብረት ዓቢ ማግኔት ስለ ዝረኸበ ህጹጽ ጻውዒት ይገብረሎም። ቀጺሉ ዋንግ እዚ ማግኔት ቀጥታዊ ርክብ ምስ ኣእምሮ ናይቶም ኣራዊት ክህልዎ ይኽእል እዩ። መጀመርያ መዓልቲ ምሸት እቲ ኣራዊት ረኺቡኩም ብቐሊሉ ዝቐተልኩምሉ ምኽንያት ድማ እዚ ማግኔት ክኸውን ይኽእል እዩ ኢሉ ይሓቶም። ቀጺሉ እውን ብዛዕባ እቶም ኣራዊት ከረድኦም ጀሚሩ ታኦቴኢስ ከም ዝበሃሉን ቅድሚ 20 ክፍለ ዘመን ኣቢሉ ድማ ካብ ጠፈር ናብ ምድሪ ከም ዝወረዱን ካብታ መዓልቲ ጀሚሮም ድማ ኣብ ነፍሲ ወከፍ 60 ዓመት ንኽባዝሑን ንግስቶም ንኽምግብዋን ክብሉ ካብ ቻይና ሰሜናዊ ከባቢ ከም ዝብገሱ ይነግሮም። ናይ ወተሃደራት ቻይና ጻዕሪ ድማ ናብ ርእሰ ከተማ ናይ ቻይና እቶም ኣራዊት ንኸይበጽሑን ናብኡ ተበጺሖም ድማ ክሳብ 2 ሚልዮን ዝኾኑ ህዝቢ ስለ ዘለዉ ካብዚ መንደቕ እውን እቲ ከተማ 3 ማይል ኣቢሉ ጥራይ ስለ ዝርሕቕ ህዝቢ ክውድኡ ይኽእሉ እዮም። ንሱ ጥራይ ዘይኮነ ብብዝሒ መግቢ ተረኺቦም እንዳተባዝሑ ስለ ዝኸዱ ናብ ዓለም ምሉእ በጺሖም ናይ ዓለም ህዝቢ እውን ከጥፍኡ ከም ዝኽእሉ የረድኦም። ኣብዚ ሰዓት እዚ በዓል ጀነራል ሻዎ ድማ ብምዕራብ ኣከባቢ ናይቲ መንደቕ ዝወደቑ ሰባት ስለ ዘስተውዐለ ንኽምርምር ኣብቲ ቦታ ይወርድ እሞ ኣብዚ ግዜ ግን ሕቶ ዝፈጠረሎም ነገር እቶም ኣራዊት ነቶም ዝቐተልዎም ወተሃደራት ከም መግቢ ክጥቀምሎም ዘይወሰድዎም ምዃኖምን እንታይ ከም ዝሓሰቡን ክርድኦም ኣይከኣልን። ድሓር ግን ነቲ ብቕድሚኦም ዝመጽእ ዘሎ ክከላኸሉ ምሉእ ብምሉእ ምስ ሸፈኑ ጀነራል ሻኦ ኣብ ናይ ሰይፉ መስትያት እቶም ኣራዊት በላሕቲ ምዃኖምን እቲ ሓደ ብቕድሚት ከጥቅዕ ከሎ ምሉእ ብምሉእ ሽፋን ዋላ እኳ ተገበሩሉ ካልኣይ ግን ብድሕሪት ይመጽእ ከም ዘሎ የስተውዕል። ሽዑ ክልቲኦም ጠኒኖም ምስ ኣተውዎም ጀነራልን ሊንን ተቐላጢፎም ንድሕሪት ጠሚቶም ነቲ ኣራዊት ክቐትልዎ ይፍትኑ። ከም ሓሳቦም ነቲ ኣራዊት ዋላ እኳ ተቐተልዎ ንጀነራል ግን ከቢድ ማህሰይቲ የውርደሉ። ሽዑ ምሉእ ሰራዊት ናይ ቻይና ናብቲ ከባቢ ይመጽእ። እንተኾነ ግን ንጀነራል ንኸድሕኑ ደንጊዮም እዮም ነይሮም። ኣብ መወዳእታ ጀነራል ክመውት ምስ ቀረበ ንኮማንደር ሊን ንሰራዊተይ ንስኺ ምርሕዮም፣ ናይዞም ኣራዊት ናይ ምሕሳብ ክእለትን ዓቕሞምን ኣይትንዓቐዮ ኢኺ ኢልዋ ይመውት። ብሞት ናይ ጀነራሎም ዝሓዘኑ ሰራዊት ድማ ስነ ስርዓት ቀብሩ ሽምዓ ኣቃጺሎም ናብ ሰማይ እንዳሰደዱ የሕልፍዎ። ድሕሪኡ ኩሎም ተኣኻኺቦም ቅድሚ 60 ዓመታት ኣቢሉ ዝኸውን ብዛዕባ እዞም ኣራዊት ዝነበረ መዝገባት ክፍትሹ ይጅምሩ እሞ ነቶም ፍጥረታት ወተሃደራት ተኣኪቦም ናብ ጎቦታት ሰጒጎሞም ነይሮም እዮም። እቶም ናይ ቀደም ወተሃደራት ዝሰዓሩሉ መገዲ ግን ማግኔት ተጠቂሞም ምዃኖም ምስ ኣንበቡ ነታ ናይ ዊልያም ማግኔት ሒዞም ብኸመይ ኣብቶም ኣራዊት ከም ዝሰርሕ ክሓስቡ ይጅምሩ። ሽዑ ዊልያም ነዚ ነገር ክንፈልጥ ተኾይንና ንሓደ ኣራዊት ከይሞተ ከሎ ዝገበርና ጌርና ክንሕዞ ኣለና። ሽዑ ብኡ ፈቲንና ከመይ ከም ዝሰርሕ ክርድአና ክእል እዩ ይብሎም እሞ ብሓሳቡ ይሰማምዑ። እንተኾነ ግን ቶቫር ዓርኩ ነዚ ምስ ሰምዐ በይኖም ምስ ኮኑ እንታይ ዓይነት ሓሳብ ኢኻ ኣምጺኻ? ናትና መደባት ረሲዕኻዮ ዲኻ? ውግእ ምስ ተላዕለ ንኽንሃድም እዩ እኮ ኢሉ ሓሪቑ ክዛረቦ ከሎ ንርኢ። ሽዑ ንጽባሒቱ ካብቶም ኣራዊት ሓደ ብህይወት ንኽሕዙ በሊሕ ገጅፍ መግፈፊ ዓሳ ዝመስል ነገር ኣዳልዮም ብጫ ሕብሩ መደንዘዝ ለኽዮም እቶም ኣራዊት ክሳብ ዝመጹ ምሉእ ምድላዋቶም ኣጻፊፎም ይጽበዩ። ከምቲ ዝሓሰብዎ ድማ እቶም ኣራዊት ተኣኪቦም መጺኦም በቲ መንደቕ ክድይቡ ይጅምሩ እሞ ገሊኦም ወተሃደራት ወሪዶም ምስኦም ክዋግኡ ከለዉ ገሊኦም ድማ ብመንደቕ ዓበይቲ ካራታት ኣውጺኦም ቆራሪጾም ክቐትልዎም ይጅምሩ። ቀጺላ ሊ እቲ መግፈፊ ናብኦም ንኽትኮስ ትእዝዝ እሞ ብዙሓት ኣራዊት ይተሓዙ። እንተኾነ ግን ጎቲቶም ቅድሚ ምውሳዶም እቶም ኣራዊት ሰባት ንዖም ክሕዙ ዘለዎም ድሌት ተረዲኦም ነንሕድሕዶም እንዳተደጋገፉ ነቲ መግፈፊ ካብ ሕቖኦም ከም ዝወጽእ ገብርዎ። ብዘይካ ሓንቲ ድማ ኩለን እተን መግፈፊ ተበጢሰን ይምለሳ። ብተመሳሳሊ ሰዓት እቶም ክልተ ውግእ ስለ ዝተጀመረ ንኸምልጡ ይዳለዉ እሞ ቶቫር ግን ዓርኩ ገዲፉ ንኽኸይድ ፍቓደኛ ስለ ዘይነበረ ንባላርድ ምስማዕ ይኣብዮ። ዊልያም ድማ ኣብ ሓደ ጸግዒ ኮይኑ ምስቶም ቻይናውያን ዶ ኮይነ ክዋጋእ ዋላስ ከምልጥ ኢሉ ድሕሪ ምስልሳል ናብቲ ውግእ ኣትዩ ክሕግዞም ይጅምር። ነቲ ሓደ ዝተትሓዘ ኣራዊት ድማ መታን ካልኦት መጺኦም ከይሕግዝዎ ዙርይኡ ብሓዊ ንኽኽበብ ኣዚዞም በይኑ ከም ዝተርፍ ድሕሪ ምግባሮም ክገፍዎ ይጅምሩ። እንተኾነ ግን ቅድሚ እታ ሓጺን ወጺኣ ምኽሳሮም ዊልያም በቲ ሰንሰለት ገይሩ በይኑ ንታሕቲ ወሪዱ ይሕግዞም። ኣብ ታሕቲ ግን በይኑ ከሎ ነቲ ሓዊ ሓሊፎም ዝመጹ ኣራዊት ከጥቅዕዎ ይጅምሩ እሞ ነቲ ሓደ ይቐትሎ። ካልእ ዘይረኣዮ ግን ብድሕሪኡ ጸኒሑ ክበልዖ ምስ ቀረበ በዚ ጸኒሑ ዘይበልናዮ ቶቫርድ ዓርኩ መጺኡ የድሕኖ። እንተኾነ ግን ብሓንሳብ ከነምልጥ ኢና ተባሂሎም ስለ ዝነበሩ ስለምንታይ ጠሊምካና ኢሉ እንዳተዛረቦ ከሎ ካልኦት ኣራዊት ብተወሳኺ ከጥቅዕዎም ምስ መጹ ዘረብኦም ገዲፎም ብሓንሳብ ተሓጋጊዞም ንኹሎም ዝመጽዎም ኣራዊት ይውድእዎም። እቶም ኣራዊት ግን ብብዝሒ ነቲ ሓዊ እንዳሓለፉ ክመጹ ስለ ዝጀመሩ ቻይናውያን መጺኦም ንኽሕግዝዎም ምልክት ይገብሩሎም እሞ ፈንጂ ዘለዎ ማንቲ ክራማ እንዳሰደዱ ይሕግዝዎም። ቀጺሎም እውን ብታሕቲ መጺኦም ተሓጋጊዞም ነቲ ኣራዊት ብህይወቱ ከሎ ኣሲሮም ንውሽጢ ሒዞም ይኣትዉ። ኣብ መወዳእትኡ ዝሓሰብዎ ነገር ተዓዊቶም። ንምሸቱ እቲ ማግኔት ኣብ ልዕሊ እቲ ኣራዊት ዘለዎ ጽልዋ ንኽፍትኑ ክምርምሩ ይጅምሩ እሞ ማግኔት ሒዙ እንዳተጸግዖ ምስ መጸ እቲ ፍጡር ምሉእ ብምሉእ ከም ዘይንቀሳቐስ ይቕየር። ሽዑ ምርምሮም ብምዕዋቱ እንዳተሓጎሱ እቲ መልእኽተኛ ሕጂ ነዚ ኣራዊት ናብ ንጉስ ሒዝናዮ ክንከይድ ኣለና ይብሎም እሞ ዋንግ ግን በቲ ዝበሎ ነገር ኣይተሓጎሰን። እንተኾነ ግን እቲ ትእዛዝ ካብ ላዕሊ ካብቲ ንጉስ ስለ ዝነበረ ብሓሳቡ ይሰማማዕ። ንሳቶም ድሕሪ ምኻዶም ግን ኣብቲ ከባቢ ድምጺ ናይቶም ኣራዊት ስለ ዝተሰምዐ ሰራዊት ተኣኪቦም ኣብ ትሕቲ እቲ ዓቢ መንደቕ ከይዶም ምስ ፈተሹ ኣብቲ ከባቢ እቶም ኣራዊት ኣዝዩ ገጅፍን ዓሚቕን ጉድጓድ ፍሒሮም ከም ዘለዉ ይርእዩ። እቶም ወተሃደራት በዚ ተገሪሞም ነቲ ጉድጓድ እንዳረኣይዎ ከለዉ ግን በዓል ቶቫርድ ድማ ብወገኑ እቲ ምስጢራዊ ጸሊም ፓውደር ይሰርቁ እዮም ዘለዉ። ኩሎም ሰራዊት ኣብ ሰስርሖም ተጸሚዶም ስለ ዘለዉ ሕጂ ንኸምልጡ ጽቡቕ ሰዓት ረኺብና ኢሎም እንዳተዳለዉ ከለዉ ዊልያም መጺኡ ንቶቫርድ ዓርኩ ክጸንሕን ኣብዚ ዓቢ ዕላማ ዘለዎ ውግእ ክሳተፍን ይሓቶ። ቶቫርድ ዓርኩ ግን ኣብዚ ውግእ እዚ ከም ዘይዕወቱ ኣነ ርግጸኛ እየ፣ ስለዚ መደባተይ ክገብር ግደፈኒ እንዳበሎ ከሎ ባላርድ ብድሕሪኡ ኮይኑ ገመድ በቲኹ ንዊልያም ኣብ ልዕሊኡ ዝነበረ ንብረት ናብኡ ወዲቑ ሃለዋቱ ከም ዘጥፍእ ገብሮ። ቶቫርድ ንዓርኩ እንዳረኣየ ንድሕሪት ክምለስ ሰጋእ ዋላ እኳ ተበለ፣ ባላርድ ግን ሓንቲ ዘላትካ ዕድል ሕጂ እያ፣ ምሳይ ኣምልጥ እብሎ። ሽዑ ክልቲኦም ምስ ኣምለጡ ጀነራል ሊ ትፈልጥ እሞ በቲ ኸዳዕ ስርሖም ኣዝያ ሓሪቓ ንዊልያም ሒዛ ብሕርቃን ትዛረቦ። ዊልያም ግን ግደፉ እንዳበልኩ ክሕዞም ፈቲነ እየ፣ እንተኾነ ግን ሃንደበት ኣጥቂዖምኒ እዮም ከይዶም እብላ። ኣብዚ ግዜ እዚ ቅድሚ ሕጂ ካብ ሞት ዘድሓኖ መንእሰይ ፒንግ ኣብ መንጎ ዘረብኦም ኣትዩ ዊልያም ሓቁ ምዃኑ ይምስክር። ሽዑ ንዊልያም ብኸምዚ መልክዕ ምሕረት ገይሮምሉ ንዕኡ ቤት ማእሰርቲ እትዮም፣ እቶም ክልተ ዘምለጡ ድማ ንሰራዊት ኣቐልጢፎም ንኽሕዝዎም ትእዝዞም። ዊልያም ድማ ካብ ሎሚ ንደሓር ምስኦም ኣብ ውግእ ንኸይሳተፍ በይኑ ይእሰር። ጀነራል ሊን ቀጺላ እቶም ኣራዊት መሬት መሬት ፍሒሮም ናብቲ ርእሰ ከተማ ከይዶም ክኾኑ ስለ ዝኽእሉ ናብቲ ርእሰ ከተማ ጉዕዞኣ ትጅምር እሞ ሰራዊታ እውን ምስኣ ሒዛቶም ትኸይድ ስለ ዝነበረት እቲ ከም መጓዓዝያ ዝጥቀምሉ ዝነበሩ ቅድሚ ሕጂ ብዙሕ ስለ ዘይፈተንዎ ናይ ብዙሓት ወተሃደራት ህይወት ይሓልፍ። ከም በዓል ጀነራል ሊንን ውሑዳት ሰራዊትን ግን ናብቲ ከተማ ክኣትዉ ክኢሎም እዮም። ንዊልያም ድማ ካብቲ ተኣሲርዎ ዝነበረ ተቐላጢፎም ፈትሕዎ እሞ እንታይ ከም ዝተፈጥረ ንኽፈልጥ ንዋንግ ከይዱ ይሓቶ። ዋንግ ድማ ጀነራል ሊ ኣፍትሕዎ ኢላትና፣ ከምኡ ድማ ኣብዚ ዘለዉ እንስሳታት ክንከላኸሎም ክትሕግዘና ኣለካ። ጀነራል ሊ ግን ናብቲ ርእሰ ከተማ ኣምሪሓ ኣላ ብሎ። ቀጺሉ ዋንግ ነዞም ኩሎም ኣራዊት ክንቀትሎም እንተኾይንና ነታ ንግስቶም ክንቀትላ ኣለና፣ ድሕሪኡ ኸነዕርፍ ኢና ኢሉ ንዊልያም ይነግሮ እሞ ዊልያም ድማ በቲ ሓሳብ ተሰማሚዑ ክልቲኦም ደድሕሪ ጀነራል ሊ ይስዕቡ። ጀነራል ሊ ናብቲ ርእሰ ከተማ በጺሓ። እንተኾነ ግን እታ ከተማ ብኣራዊት ተጠቒዓ ትጸንሓ። ገና ናብቲ ቤተ መንግስቲ ከይበጽሐት ድማ ኣራዊት ኣጥቂዖማ ንመሬት ትወድቕ። ምስቶም ኣራዊት ነዊሕ ድሕሪ ምቅላስ ድማ ብብዝሒ ይኸብዋ እሞ ወይ ህይወታ ክትስእን ወይ ምስኦም ክትበኣስ እንዳተዳለወት ኮላ ዊልያም ናብቲ ቦታ መጺኡ ሒዝዋ ንላዕሊ ይድይብ። ነቶም ነጢሮም ክሕዝዋ ዝፈተኑ ኣራዊት እውን ፈንጂ እንዳኾለሰት ተቐትሎም። ቀጺሎም ነቲ ንቤተ መንግስቲ ኣሕሊፎሞ ዝነበሩ ዝሓዝዎ ኣራዊት ይረኽብዎ እሞ ሙሉእ ነብሱ ብፈንጂ ይጥቕልልዎ። ሓሳቦም ድማ ምስታ ንግስቲ ምስ ተሓወሰ ንሱ ክፍንጀር እሞ ለኪምዋ ንኽመውት እዩ ነይሩ። እንተኾነ ግን ናብኣ ክቐርብ ተኾይኑ መግቢ ንዓኣ ንኽምግብ ጥራይ ስለ ዝኾነ ንዓኣ ዝኸውን መግቢ ሒዝዎ ዝኸይድ ንኸዳልውሉ ብፋኛትራ ሒዞሞ እንዳኸዱ ከለዉ እቶም ካልኦት ኣራዊት ኣበይ ከም ዘለዉ ስለ ዝተረድኦም ሃንደበት ብላዕሊ መጺኦም ካብቶም ወተሃደራቶም የጥቅዕሎም። ኣብዚ ግዜ እዚ ብኸቢድ ዝቖሰለ መንእሰይ ፔንግ እዩ ነይሩ። ካብቲ ቦታ ቀልጢፎም ክሃድሙ ስለ ዝነበሮም ፔንግ ተሃስዩ ስለ ዝነበረ ምንቅስቓስ ይኣብዮም። እንተኾነ ግን ንሳቶም መታን ክዕወቱ ኢሉ ኣብ ኣእዳዉ ፈንጂ ብምሓዝ ነቶም ደድሕሪኦም ዝስዕብዎም ዝነበሩ ኣራዊት ለኪምዎም ኣብኡ ይመውት። እቲ ክንደይ ግዜ ንዊልያም ብጽቡቕ ምስክርነት ዘድሓኖ ፔንግ ድማ ንመወዳእታ ግዜ ኣብዚ ክመውት ከሎ ንሪኦ። በቲ ዝተፈጥረ ነገር ኩላቶም ሓዚኖም እዮም። ፔንግ ግን ህይወቱ ሰዊኡ ንዖም ስርሖም ንኽቕጽሉ ሕግዞም። ከምቲ ሓሳቦም ነቲ ኣራዊት ፈንጂ ጠቕሊሎም ገመዱ ግን ይፈትሕሉ። ኣብ ጥቕኡ ስጋ ስለ ዘዳለውሉ ግን ቀልጢፉ ከምቲ ሓሳቦም ካብቲ ስጋ ክበልዕ ይጅምር እሞ ናብኦም ንኸይቀርብ እውን ማግኔት ሒዞም ብኡ እንዳፈራርሑ ናብታ ንግስቲ ከም ዝኸይድ ይገብርዎ። ሽዑ ሰለስቲኦም ኣብቲ ፐላሶ ኮይኖም ዋንግ ብታሕቲ ኮይኑ ማግኔት ሒዙ ይሕልወሎም። ክልቲኦም ድማ ናብ ጫፍ ናይቲ ፓላሶ ከይዶም ነቲ ብጥቓ ንግስቲ ዘሎ ቦምብ ንምብራዕ ሓዊ ዝሓዘ ማንቲክ ክራማ ገይሮም ይሰዱ። ነገራት ግን ከምቲ ዝሓሰብዎ ኣይጸንሐን። እቲ ሓዊ ገና ንውሽጢ ቅድሚ ምእታዉ እቶም ኣራዊት ብኽንፎም ገይሮም ነታ ንግስቲ ሸፊኖም የድሕንዋ። ዊልያም ነዚ ምስ ረኣየ ናብቲ ጫፍ ናይቲ ፐላሶ መሊሱ ድይብ እሞ እታ ንግስቲ ግን ሰባት ኣብቲ ከባቢ የጥቅዕዋ ከም ዘለዉ ተረዲእዋ ንኹሎም እቶም ኣራዊት ናብቲ ከባቢ ዘሎ ህንጻ ኣትዮም ንኽፍትሹ ትእዝዞም። ሽዑ ኣብ ታሕቲ ማግኔት ሒዙ ዝጽበ ዝነበረ ዋንግ ህይወቱ ቅድሚ ምሕላፋ ነታ ማግኔት ንላዕሊ ናብ በዓል ዊልያም ሰዳ። ዊልያም ብወገኑ መበል ካልኣይ ግዜ ማንቲክ ክራማ ገይሩ ነታ ንግስቲ ንኽፍንጅራ ይፍትን እሞ እቶም ኣራዊት ግን ሕጂ እውን ተኸላኺሎም ኣብ ላዕሊ ከም ዝፍንጀር ይገብርዎ። እንተኾነ ግን እታ ንግስቲ ዘጥቅዕዋ ዘለዉ ሰባት ኣበይነይቲ ፓላሶ ከም ዘለዉ ስለ ዝተረድኣ ንኹሎም እቶም ኣራዊት ናብታ ፓላሶ ንኽድይቡ ትእዝዞም። በዓል ዊልያም ነዚ ምስ ፈለጡ ንሳቶም እውን ቅድሚ ምማቶም ነታ ዝተረፈት ሓንቲ ፈንጂ ናይ ማንቲክ ክራማ ሒዞም ብገመድ ገይሮም ንታሕቲ ክወርዱ ይጅምሩ። እቶም ኣራዊት ደድሕሪኦም ክበልዕዎም እንዳፈተኑ ከለዉ ኣብ ኣየር ከለዉ መጀመርያ ዊልያም ነታ ማግኔት ናብታ ንግስቲ ይድርብያ። ጀነራል ሊ እውን ኣስዕብ ኣቢላ ማንቲክ ክራማ ናብታ ንግስቲ ትሰድድ። ኣብዚ ሕጂ ግዜ ግን እቲ ማግኔት ነቶም ሓለውቲ ናይታ ንግስቲ ቀልጢፎም ንኸይሽፍንዎ ይሕዞም እሞ እታ ፈንጂ ንውሽጢ ንኽትኣቱ ዕድል ትረክብ። እታ ንግስቲ ተቐላጢፋ ከተጥፍኣ ትፍትን። እንተኾነ ግን ሃንደበት ኣብ ኣፋ ተፈንጂራታ። ብተወሳኺ እውን እቲ ምስኣ ኮይኑ ዝቐልባ ዘሎ ፈንጂ ተሰኪሙ ዘሎ ምስ ናቱ ተለኻኺሙ ከቢድ ባርዕ ተፈጢሩ እታ ንግስቲ ትመውት። ንግስቲ ናይዞም ኣራዊት ድሕሪ ምሟታ ኩላቶም እቶም ኣራዊት ክረግፉ ይጅምሩ። ብዘይ በኣ ክነብሩ ስለ ዘይክእሉ ድማ በሽሓት ዝቑጸር ሬሳታት ናይቶም ኣራዊት ድማ ኣብቲ ዙርያ ቤተ መንግስቲ ይመልእ። ኣብ መወዳእትኡስ ዊልያምን ጀነራል ሊን ተዓዊቶም። ሽዑ መወዳእታ ናይዚ ታሪኽ ዊልያም ናብቲ ዓቢ መንደቕ ምለስ እሞ እቲ ጠሊምዎ ዝሃደመ ዓርኩ በቶም ቻይናውያን ተታሒዙ ተኣሲሩ ከሎ ይረኽቦ። ዊልያም ቀጺሉ ወይ ንዓኻ ከድሕነካ ወይ ድማ ጸሊም ፓውደር ንኽቡኒ ምርጫ ሂቦምኒ ኢሉ ይነግሮ ንዓርኩ። እንተኾነ ግን ዊልያም ዕርክነት ካብ ዝኾነ ይኹን ንብረት ከም ዝበልጽ ስለ ዝርዳእ ሕውነት ኣቐዲሙ ንዓርኩ የድሕኖ። ቀጺሎም ክልቲኦም ብብዙሓት ናይ ቻይና ወተሃደራት ተዓጂቦም ነቶም ቻይናውያን ተሰናቢቶም ንናይ ቻይና ግዝኣት ገዲፎም ንገዝኦም ይጓዓዙ። ጀነራል ሊ እውን ንዊልያም ንኽትሰናበት ኣብቲ ዓቢ መንደቕ ኮይና ኣማዕድያ ትጥምቶ እሞ ዊልያም እውን ኣብቲ ዝነበሮ ቦታ ኮይኑ ንድሕሪት ናብ ጀነራል ሊ ድሕሪ ምጥማት ፍሽኽ ኢሉ ፈረሱ ሒዙ ብሓጎስ ናብ ዓዱ ንኽምለስ ጉዕዞኡ ይቕጽል። ሽዑ እታ ፊልም ኣብዚ ትውድእ። ፋንታሲ ኣክሽን ትፈትዉ ሰባት ነዛ ፊልም ፈቲኹማ ክትኮኑ ተስፋ ይገብር። እንተ ፈቲኹማ ላይክ ግበሩ፣ ከምኡ ድማ ናይዛ ቻነል ናይ ወትሩ ተኸታተልቲ ንምዃን ሳብስክራይብ ጌርኩም ነታ ደወል ትንክፍ ምባል ኣይትረስዑ። ቀጺልኩም እውን ከምዚ ዓይነት መሳጢ ፊልም ክትርእዩ ተደሊኹም ኣብዚ ስክሪን ካብ ዘሎ መሪጽኩም ረኣዩ። ጽባሕ ብኻልእ መሳጢት ፊልም ክሳብ ንራኸብ ዘለኩም ሓሳባት ኣብ ኮመንት ጸሓፉለይ። ሰሰናዩ።